of Africa, words between governments are never just words. They are signals, strategies, and sometimes warnings. Now, a new statement from Eritrea is drawing renewed attention across the region, bringing long-standing tensions with Ethiopia back into focus. አመታት ጦርነትና ግጭት መልክና መገለጫ የሆነው የምስራቅ አፍሪካ ቀጠና አሁን ድረስ በዚሁ አዙሪት ውስጥ እያለፈ ይገኛል። በተለየው ክፍለ አህጉር በርካታ ሀብቶች መገኛ መሆኑን ተከትሎ አያሌዎች አይናቸውን ደጋግመው ያማትሩበታል። ለዚህም ነው በ65ኛው ዓመት የኮማንዶ ክፍለ ጦር የምስረታ በዓል ላይ ጠቅላይ ሚኒስትር አብይ አህመድ የሚመጡ ቀጠናዊ ፈተናዎችን በተደራጀና በተባበረ ክንድ ጠንካራ ምላሽ መስጠት እንደሚገባ የተናገሩት። ከሶማሌ ጫፍ እስከ ምጽዋ ጫፍ በባህር የሚያጋጥሙ ሽብሮችን ወንድም ህዝቦችን ደግፈን ሽብርን ለማስቀረትና ልማት ብልጽግናን በቀጠናችን ለማረጋገጥ ለኢትዮጵያ ብቻ ሳይሆን ለቀጠናው በቂ የሆነ ኤሊት ፎርስ ቴክኖሎጂ የታጠቀ ቴክኖሎጂ የሚጠቀም በድሮን ሪኮነሰንስ የሚያደርግ በካሚካዚ ምሽግ የሚያፈርስ በምሽግ ብቻ ሳይሆን በስትራቴጂክ ቦታዎች በሰላም ወረዳዎች ውጊያን የሚያጣጥፍና የሚያሳጥር ተቋም ኢትዮጵያ ስለገነባች كم تريبو زلهم أبز حلف وان نكم زحجي سأقام كيقات ومخلو بلتقنا انتاي زبل زربا تتقيمن يرويز بحال إثيوبيا نتني أب قرن أفريقيا كاب ناي سوماليا بحري كساب متوع أبزلو زوخونا يكون نزقات متسقم نمبداه نعون مئلاي زأكل بقعات أداليو كم زلون سلزي حزب قرن أفريقيا الليت كوماندو بدرونات سلايا كب زخل كتقع زخل بناي بحرنا يكون تمكرو زلو ازيو بقع زخونه سراويت ادالينا سلازلنا قرن افريكا ايتچنقو زخونه صقم تغاتيمو احنا لنا لكم انابلو زفكرو زلوينا نرزلنا سلازي اذن تاي زريكا اوريدي تزمنه يوز نبرو تكونتا تفتيرلو عقم لوم دي بلو من كلنا نفلطو نغريو انت عقم خلوان كم زخل يقداس حدا نغر اتي كنغبر نخلينا اتو كنتات يمصالو نخمزي حماق غزي زخون عقما دالينا لنا እና ተባህለ ድፍከር ዝነበረግን ሕጂ ምናልባት ነዚ ኩነታት ተፈጢሩ ዘሎ ክጥቀሙሉ ይኽእሉዶ ወይስ ሳክት አጀንዳ እግርግርን ዘረባን ናይ ተሃዲድ ናይ መልሓስ ጥራይን ኮይኖም ክተርፉ ንዝብል ሕጂ እቲ ግዜ ክረ ናይ ብሓቂ ድዮም ክገብሩ ከምኡ ዝግዕሩ ነይሮም ወይስ ጀስታ ከምቲ ወትሩ ንፈልጦ ፈኪርካ ዓፊርካ ብላሽ ኮይንካ ምትራፍ እዩ። ስለዚ እዚ እውን ሓደ ካብቲ ኣብዚ ለንቀነ ኣዛረበ ኮይኑ ዘሎ ብሃገራዊ ቴሌቭዥን ሰድዎ ዘለዎ እዚ እዚ ማለት ድማ ምስቲ ካልእ መልእኽቲ ዘመሓላልፍዎ ዘሎ ኣተሓይስካ እንተሪኢኻዮ ብልፅግና ኣኩም የለን ከሪእኩም እንደ ግን እቲ ስትራቴጂ ናቶም ግን ስምዕዎ ስትራቴጂ ናቶም ባዕሎም ዝበልዎ ንዓት ኣብ ሰልዓ أف دقة بحري بصنعات أبد سل على اللو أبزو السان معرف تاريخ قال ناي وش تبانداتاتن ناي وصا أقوانوتن بحبار كوينهم ولا حتى هاجرنا نمبتان ليتن معلتن يشرح له كتب الإثيوبيا قريتا عيننا كاب أجندة أف دقة بحري عيننا كلن بزبر رسي أبا من قصتاو مع كان زين استزرق حتتا قد دايوان النت أف دقة بحري أبا كيح بحر العلولو تاريخاوي إثيوبيا زدن نقبره سلطانة بمهنات ما كل نقدن بوليتيكان عالم كتكون زخالت مسكيح بحر بزنبرات صنوع تفتراون تاريخاون تمرت يزبلت إثيوبيا أف دقة بحري إن إثيوبيا حتى مشوت زيكونس مسرتاو هلونا تنفاس يخط بالجليساتو يكون بر إثيوبيا نز تاريخاو سنبرات المسجان ناي فتحن حقا حتى زخنا أجندة أف دقة بحري بصنعتها أبزل على تلو أبز وسان معرف تاريخ قالنا وش تبانداتاتن ناي وصا أقوانوتن بحبار كوينهم قال حتى هاجرنا نمبتان ليتن معلتن يشرح له كتب الكسيسة علامة من التاريخ إثيوبيا عينا كبكيح بحر خصنك المقبار نزقوا علامة من موقع دما أبا وش تجتات فترو نحد حدنا كنت تراتر نيزرن عليتنا أجنداتات يمهزو معلتا وحدشتنا برسات ورتات بمنزح دما رأي حزبنا نبسبب ناي سفر أجندان موراد يشرح له زبالة إثيوبيا إزي سلتا وفري أنفتنا مسحاتن ولا حتى ناي مبتانن نتعبينا إثيوبيا بحرا وربحان معن كافستة لمك أند وديت كتب الجريسات والله كاب كاندي بهراوا أجندهم وصعب زخونو ناي وشتهو كتات تسميدهم جو بروتيكا وربحهم زركبو كمون نتفتنا بصنعات سجيرهم عبينتهم زرقاقتو حقرات مكرو لومين عن عبي تمرتي زبالتي كم تريو زلهم زي بحقراو تلفزيون بحقراو ميديا كومد ما بت فورين بوليس ناي تحقر الامانه بحرنا بعصبنيو جن زلنا وشتاود صقم كابت الامانه كم نترف يقبرنا له يمزبل زلو زي دما بكل مداي نايت بروباغندا ماشين ناتهم دوصو زلو زرباي نتا بحري تواقينا خي وسدنا خلنا بعدنا فعيلاتنا عقمنا با تداخيمو سراويتنا با فحفحتيو قطبانا بو لعلو كل دما زعم لاخسي نحنا نوقنا تدالنا خلادو كويناتنا ايران تولعنا دادم تعصونا باي ذا واي حنت ميديا ناي ايثيوبيان تايلس عفاني رابزن زحلفا ساعات
ኩናትና ኢራን ንዓለምና ንቁጠባና ዓለምና ብዙሕ ሓደጋ ፈጢሩ ኣሎ ፅቡቕ ነገር ግን ፈጢሩ ኣሎ ብልፅግና ኩናት ንሰሜን ንትግራይ ናብ ኤርትራን ክገብሮ ዝሓሰበ ፕላኑ ከም ዝቕይር ገይርዎ ኣሎ ኢላ ፅሒፋ ነራ ኣዲስ ስታንዳርድ ትበሃል ማለት እዩ ስለዚ እንታይ ማለት እዩ ብልፅግና ዕንወት ንክገብሩ ልክዕ ከምቶም ኣብ ብልፅግና ልክዕ ከምቲ ናይ ዶናልድ ትራምፕ ኣሰራር ዘለዎ ኮሚኒ ዘለዎ ንባዕሉ ንኤርትራ ጥፋኣት ንክገብር ዝንበይሉ ዝፅልይሉ ሓይሊ ክባካይ እናበሉ ዘተባብዕዎ ዝነበሩ ሕጂ ድማ ኩናት ናይ ኢራን ተፈቲሩ ታንዑ ኣጆኻ ትብሎ ዝነበረት ኢማራት ንነብሳ ናይ ህላውያ ቃልሳብ ትገብረሉ ዘላ ነዳዲ እውን ካልእ ሲትረፍ ነዳዲ እውን ክሰደሉ ኣብ ዘይከኣለትሉ ግዜ ኣይኮነም ኩናት ንሰሜን ክገብር ነታ መንበረ ስልጣኑ ንከውሕስ እውን ፈተና ኣጋጢምዎ ኣሎ እዚ ንሪኦ ዘለና ኩነታት ድማ ክሳብ እዚ ኩናት ዝውድእ እንታይ ክገብር ፍትን ኣሎ ናይ ባሕሪ ፕሮፓጋንዳ ድፍኡሉ ኣነ ይዛረብ እኔ ግን በቲ ቀደም ዝዛረቦ ዝነበርኩ ንስኻትኩም ድፍኡሉ ኮንዶ ከምዚ እናበልና እቲ ስምዒት ናይቲ ህዝቢ ንግውግእ ተዳልይዎ ዝነበረ ወይ ትሰራ ገለ ክፋል ናይቲ ሕብረተሰብ ናይ ባሕሪ ኣጀንዳ ናይ ዓሳ ሕልምን ኢትናሉ ዝነበርና ንዑ ከይረስዖ ከሎ በቲ ናይ መናባብሮ ናይ ኤሌክትሪክን ገለን ከፍይዎ ዘሎ ኣብኡ ከይተመልሰ ከሎ እቲ ኮንዶኾን ገለ ኢራን ምስ ኣሜሪካን ተተረዳድያ እሞ መተንፈሲ ናይ ነዳዲ ክርከብ ተኸኢሉ ንሕና ኣብቲ ናይ ቀደም ኣጀንዳና ክምለስ ንኽእል ኢና ዝብል ዘሎ ኣካል ናይዚ ኣጀንዳ ድማ ሕጂ እውን ሓድሽ ድራማ እስትሪዎ ዘለኹም ድራማ ድዩ ወላ ሓቂ ንክትፈልጦ ኣሰጋሪ ብኤኣይ ዝተሰርሐ ድዩ ወላ ኣብ ሪያሊቲ ዘጋጠመ ኣደኖ እትሪዎ ዘለኹም ታደሰ ወረደ ናብ ብልፅግና ናብ ኣዲስ ኣበባ ከይዱ ምስቲ ንጎም ምሸትን ዝፀራረፍ ነበረ ሰላም ክበሃሃል ንርኢ ኣለና ምስ ኣብዪ ኣሕመድ ምስ ኩላቶም እቶም ኣብ ኣዲስ ኣበባ ዘለዉ ዝበሃሉ ተጋሩን ገለን እዩ ዝራኸብ ዘሎ and this is going to be very fascinating ምክንያቱ I don't know man this is very difficult to predict እንታይ ክገብሩ እዮም ኣብዚ መፅኦም ክልተ ዓይነት ሓበሬታ ክበኩም እየ መጀመርያ ነቲ ኩነታት ብቐረባ ዝዕዘብዎ ዘሎ ካብኦም ክንሰምዕ እሞ ብፅሑፍ ወፂኡ ዘሎ ናይ ኢትዮጵያ ድማ ክንርኢና እንታይ ክግበር ከም ዝኽእል ኣብዚ ትማሊ ድንገት እዩ ወዲ ወረደ ከይዱ ትማሊ ሴናሪ 1 2 3 እናቕምጥና ኢና ሎሚ ንሶይ እንደግሞን ብዘለና ሓበሬታ ቦልካይ ቅድሚ ሰዓት ብሓደ ኣኸባ ውዒሎም ድሕሪ ሰዓት እውን ኣኸባ ቅፅሉ ተስፋ ነይሩ ከይደ ይኸለለኹ ዝፀዊዐ ዝብል እዩ እሶ ድንገተኛ ኮይኑ ዘሎ ንሕወሓት እዩ ድንገተኛ ኮይኑ ዘሎ ንሰራዊት እዩ ድንገተኛ ኮይኑ ዘሎ ንትግራይ በርደግ ኢልካ ግን ኣዲስ ኣበባ ይኽየድ ምክንያቱ ብቀዳማይ ሚኒስተር ፀውዒኒ እዩ ዝመስለኒ እቲ ምክንያት እቲ ንሰምዖ ዘለና ሓበሬታ ቀዳማይ ሚኒስተር ማለት ንኢትዮጵያ ትበሃል ዓዲ ቀዳማይ ሚኒስተር ክኾን ይኽእል እምበር ንትግራይ ቀዳማይ ሚኒስተር ኣይኮነ ትማል እኳ ኢልካ ሲምፕል እንተሪኢኻያስ ነዳዲ በዚ የመሓድሩ ኢሉ ይፅሕፍ 11 ክልላት ፅሒፉ ንትግራይ የእትዋ ሓቂ እውን እዩ ከዓ የእትዋ ምክንያቱ ትግራይ ኣይዓድር ምክንያቱ ንትግራይ እንኳን ነዳድስ ማስክ እውን ዝኸልዓ እያ ናይ ራያ ኣላማጣን ቆቦን ዘሎ ክልተ ገባራት እውን እዚኣ ናይ ትግራይ እዚኣ ናይ ኣምሓራ ኢሉስ ክንፅግ ከሎ ናይ ኣንበጣ እውን ናብ ትግራይ ከይትነፅጉ ዝበለ መራሒ ሕዚ እውን ብተግባር ዝፍፅሞ ዘሎ እዚ እዩ ሰብ ድሮን እዩ ዘቕጥቅጠካ ዘሎ ጫማ ዘይብሉ ኮንጎ ዘይብሉ ክልተ ወርሒ ሙሉእ መህያ ዘይብሉ ካሽ ዘይብሉ ሰራዊት ፍቆዲ ምሽግ ተደውርዩ ኣለካ ዝብትን ዝጠፋዕ ዓድን ህዝብን ኣለካ ሶ ሕዚ ምስ ብልፅግና ብኩናት እንደላለ ጎደፋይ ሓቂ ሓይሽ ጎደፋይ ከምኡ ድማ ምስ ስታሊን ነቲ ኩነታት ፅቡቅ ጌሮም ተረዲኦም ኣለው ኣብ ናይ መወዳእታ ደረጃ በፂሓ ዘላ እታ ፊልሚ ናይ ወዲ ወረደ ናበይ ገፃ ክትከይድያ ሓቢርና ክንሪያ ኢና ገለ ካብቲ ብፅሑፍ ዝወፅእ ዘሎ እንታይ ተባሂሎም ወይ እንታይ ክግበር እዩ እቲ ዕላማ ተኸይዱ ነይሩ ዝብል so at last day of its mandate ሓደ ዓመት ገይሩ ኣሎ ወዲ ወረደ ኣብ ስልጣን ልክ ኣብታ ናይ መወዳእታ መዓልቲ ናይቲ ማንዴት ናቱ ትግራይ ኢንተሪም ኣድሚኒስትሬሽን ፕሬዚደንት ሚትስ PMAB ፕራይም ሚኒስተር ኣብዪ ኣሕመድ to present annual report ኣዲስ ኣበባ so ኣብ ናይ መወዳእታ መዓልቲ ናቱ ፕሬዚደንት ናይ ትግራይ ሌተናል ጀነራል ታደሰ ወረደ ምስ ፕራይም ሚኒስተር ኣብዪ ኣሕመድ ኣብ ናይ ንጎሆ ሰዓታት ከም ዝተራኸበን ከምኡ ድማ ናይ ዓመታዊ ሪፖርት ናቱ ከም ዘረከበን according to a brief statement from the prime minister's office ካብቲ ቤት ፅሕፈት ናይ prime minister ዝወፀ እዩ the statement stated the statement shared by the prime minister's office said the meeting focused on receiving the report and discussing its findings but did not disclose details of the content of the outcome ስለዚ እቲ prime minister ብዝፀሓፈ መንገዲ ተኮይኑ እቲ
ርክብ ነቲ ሪፖርት ምቕባልን ነታው ዘሎ ሓበሬታ ዲስከስ ምግባርን እዩ ግን እንታይ ከም ዝነበረ ትሕዝቶ ወይ ውፅኢት ዝኾነ ይኹን መግለፂ ተዋሃበን ልክ ኣብ ሓደ ዓመቱ ካብ እቲ ዕዮ ዝውሃቦ ወይ እውን እቲ ስልጣን ካብ ዝውሃቦ 8 ወርሒ 4 2015 ስልጣን ተዋሂብዎ ነቲ ናይ ትግራይ ክልልና ከመሓድር ማለት እዩ እንደን ሕጂ ድማ ናብኡ ተመሊሱሎ እንታይ ክኸውን እዩ ዝቕፅል ንዑ ሪዱ ንፃትካን ድዩ ክገብር ጌታቸው ረዳ ድዩ ክመልስ I don't know እዚ ንባዕሉ ንብዙሕ ነገራት ክፉት እዩ ስፔኩሌሽን ግምታት ንክውሃቦ At the time of the leadership transition, Prime Minister Abiy Ahmed described the change as part of the peaceful and formal implementation of a leadership transition program aimed at fostering a new political structure. تقدم تلوخو خبو خلو ناي سلطان سلاماوي ናይ ስልጣን ምስግጋር ፕሮግራም ከምኡ ድማ ሰላም ርግኣትን ኣብቲ ቦታ ንምምፃእ ናይ ፖለቲካዊ ሰላማዊ ምስግጋር ናይ ስልጣን ንምስፋሕ ከም ዝጥቀመሉ ይዛረብ ነይሩ I noted that Taddase's experience within the previous administration positioned him to lead during what he called a pivotal moment. ስለዚ ኣብቲ ዋንቲ ዝብሎ ዝነበረ ዘረባ እዮም ዝጠቅሙ ዘለው ታደሰ ወረደ ዝነበሮ ተመክሮ ነቲ ከቢድ ፈተና ንክሓልፎ ይሕግዞ ኸውን እዩ ዝብል ዘረባይ ነይሩ ሌተናል ጀነራል ታደሰ ሳይንድ ሓንቲ ገጽ ዘለዋ ዋን ፔጅ ዶኩመንት ተዋሂባቶ ነይራ 8 ነጥብታት ዘለዋ ባ ካብቲ ክገብሮ ዘሎ ተልእኾ ተባሂሉ ተዋሂቦ ዝነበረ ማለት እዩ including facilitating the return of ነቶም ኣብ ማዓስከራት ዘለዉ ንክመልሶም ተልእኾ ከም ዘለዎ ተነጊር ነይሩ ወላ ሓንቲ ዝተገበረ የለን and then accelerating the process of remaining as well as ነቶም ዕጡቃት ወታደራት ናይ TDF ድማ ብረቶም ንኸውርዱ ንኽገብር እውን ነይርዎ ስለዚ እንታይ ተፈፂሙ እንታይ ክበሃል ኩሉ ሰብ ዝፅበዮ ዘሎ እዩ እቲ ነገር ናበይ ገፁ ክኸይድ ይኽእል ብሓፈሻ ድራማ ዝመስል ኣካይዳ ኢና ንርኢ ዘለና እዚ ድራማ እዚ ድማ ኣብ ዝኸበደ ፈተና ኣብ ዘለወሉ እቲ ሃገር እዩ ዝካየድ ዘሎ ክንሪኦ ኢና ናይ ትግራይ ኩነታት ጥራይ ዘይኮነስ ኣብ ኣምሓራ ዘሎ ኩነታት እውን ምስኡ ኣተሓሒዝና ክንሪኦ ኣለና ምክንያቱ ብዙሕ ዝተገጣጠመ ኣርእስቲ ኣሎ ምስ ናይ ቀርኒ ኣፍሪቃ ኩነታት እውን ክተሓሓዝ ዝኽእል ነገር ስለ ዘለዎ እዩ እስከ ኣብዚ ንመለስ ለንቀነ ዘሎ ካብ ምንታይ ኣርእስቲ ዳይቨርት ክገብር ካብቲ ዝወርዶ ዘሎ ስዕረት መህደሚ ንክፈጥር ዝገብሮ ዘሎ ይብሉ ኣለዉ ካልኦት ዙሪያ የአማራ ፋኖ ብሔራዊ ንቅናቄ ወታደራዊ ቃል አቀባይ ሻለቃ አበበ ሙላቱ መስመር ላይ አግኝቼዋለሁ። በጉዳዩ ላይ ማብራሪያ እንዲሰጠን አደርጓለሁ። ሻለቃ አበበ ሙላቱ በጣም ነው ማመሰግነው። እንግዲህ በአዲሱ ኃላፊነት የአማራ ፋኖ ብሔራዊ ንቅናቄ ወታደራዊ ቃል አቀባይ ነህ። ወደፊትም በወታደራዊ ጉዳዮች ዙሪያ ማብራሪያ በመስጠት ከአንተ ጋር በተደጋጋሚ እንደምንገናኝ ተስፋ አደርጋለሁ። አውደ ውጊያ ውሎች አንጻር ያሉትን መረጃዎች ለተመልካቾቻችን ብታ ሕጂ ክልተ ሰለስተ ዓይነት ሪፖርት ኢና ንርኢ ዘለና ኩላቶም ድማ ነናቶም ግደ ዘበርክቱ ዘለዉ ነጥብታት እዮም ምክንያቱ ብልፅግና ናይ ሓደ ነገር ወይ እውን ብሓደ መንገዲ ዝመፅእ ዘሎ ይኮነን ፀገሙ ካልእ ካብኡ ዘይፍለ እዚ ናይ ነዳዲ ፀገም ኣጋጢሙ ዘሎ ብዓብዩ ነቲ ሃገር ኣብ ከቢድ ዝኾነ ስታንድ ስቲል ይብልዎ ወላ ሓንቲ ክገብርሉ ኣብ ዘይክእሉ ደረጃ ናይ ሽግር እዩ እትይዎም ዘሎ እቲ ዓብ ፀገም ኮይኑ ዘሎ ድማ እቲ ነዳዲ ዋሕዲ ጥራይ ዘይኮነሲ ኣብ ልዕሊኡ ድማ እቲ ስርቂ ዘሎ ብልሽውና ዘሎ ነቲ ብልሽውና ንምውጋድ ድማ ብልፅግና ዝወስዶም ዘሎ ስጉምትታት መሊሱ ነቲ ሃገር ኣክብድ ዝበለ ሓደጋ ክእትዋ ከም ዝኽእል እዮም ዝነግሩ ዘለዉ ስለዚ ብልፅግና ዘለዎ ኩነታት ብብዙሕ ነገር ክረአ ዝኽእልን እቲ ሃገር ድማ ኣብ ከቢድ ናይ ምፍርራስ ተኽእሎ ዘለዋ ደረጃ ወዲቓ ከም ዘላ እዮም ዝነግሩ ዘለዉ ወይ እዚ ነገር እዚ ድማ ብቐሊሉ ክረአ ዝኽእል ኣይኮነን እቲ ኩነታት ናይ ጂኦፖለቲካ ፈጢርዎ ዘሎ ፀገም ጥራይ ዘይኮነ ዘለዎ ኪኑ ዝሰገረ ፀገም ከም ዘለዎም እዮም ዝነግሩ ዘለዉ ነቲ ምርጫ እውን እንተኾነ እቲ ህዝቢ ይድግፎ የለን እቲ ምርጫ ድማ ንባዕሉ ድራማ ምዃኑ እቲ ህዝቢ ኣሚን ኣሎ ኣብዚ እንተሪኢኹሞ እውን ክልተ ሰለስተ ነገር ከሪአኩም እየ መጀመርያ እቲ ብፋኖ ዝወርድ ዘሎ ስዕረት ኣናይስካ ክረአ ዝኽእል ኣይኮነን እቲ ሞራል ዝፈጠሮ ድማ ፋኖ ካብ ግዜ ናብ ግዜ ሓደሽቲ መንእሰያት ብብዝሒ የሰልጥንን ወታደራዊ ዓቕምናቱ መመሊሱ ይዕብን ኣሎ ምክንያቱ እቲ ክልል ኣምሓራ ካብ ቁፅፅር ወፃኢ ናይ ብልፅግና እናኾነ ይኸይድ ስለ ዘሎ ሰባት ከይፈርሁ ክዕለምሉ ዝኽእሉ ኩሉ ዓይነት ምድላዋት ክገብርሉ ዝኽእሉ ከምኡ እውን
بزح برد زمارو خوزلون حدشتا سلطينو مليسو درعتات ناتو نخقبرون أدلي فترة لسلو زلو زخا هذا كابتي الجنريو زلنا تكونتات بغلطو فيك آير زلو عبايتا زرو زلو تبالانس ناي باور ونا تغيري مت كم زلو ينقر سلو زلو جي أب كله أبزع بتتات دقاتب زلو كونتاتوني زرو زلو انتخونه إثيوبيا عبس سلو زخونه كل ولا تكلل محرات راين بحالو نفسه زخاله عبي بوتا سلو زخونه يتزقبر زلو سعرت قلت زخونه لوتي ناي بوليتيكا كم سايكلني زبلو سباتوني سمعيه بخمس من قدي 4 سب قتيلكا كلتمي تقتيلكا نتناي بلصقنا نتناي إثيوبيا أبيتن بزحي ناي تزب زلو نعتاتهم نختك زلو تخلو قبل اليو دما مستي قطبا بحمق زلو وتهدر مخانن قرب دمز مركابن زحش عدل ناي عيون كوينو قوصر سلازخل نتي كونتات ولا كواتون فانو دحان زخونه منقسقاس يقبرون تلو نتي زلو سرعات نمقيارو قليل كونه يكونن يوم زبلو زلو قلقل منجتات جن بزح نقرات بحاده كتحاس جميرو جن اتي زرع زلو كونتات بفلاي زناي ندادي متأن نوح زسان حلو التكونات ناي ندادنا نابا اساس زخدلو بو منصر التكونات كغير زلا على تقولو كلو يخل يوم زبلو تم بزحات كيلاتات زوت قولانت بون حرك هابتي لوط كمص زخل نجر انتلو غينو اتي غداي اب حزبي فطيرو زلو صقتي نت حزبي حف كبلن تنسيو انصارو نخبغسن كغبرون تخيلو نسيو حرك هابتي نتي اب ኢትዮጵያ ዘሎ ስርዓት ንከውድቕ ፋሲሊቴት ክገብር ዝኽእል እንተ ብልጽግና ናቱ ኣጀንዳ ከም ትፈልጥዎ ዘለኹም ነዚ ሕጂ ዘለኒ ንእሽተይ ዓቕሚ እንተረኺበ ነዛ ሕጂ ዘላ ሞመንት ተጠቂመ ናይ ኩናት ናይ ምስፍሕፋሕ ነቲ ኩናት ናይ ምዕባይ ስጉምቲ ክወስድ ነቶም ፋኖ ወይ ነቶም ካልኦት ክድምስስ ጥራይ ዘይኮነ ናብ ባሕሪ ገፁ ዘለዎ ሕልሚ መሊሱ ክኽይሎ ከም ዝኽእልን ነዚ ተልእኮ እዚ ድማ ሓደ ስፖንሰር ዝገብርዎ ወየዳ ንባዕሎም ናይ ህላወ ፈተና መፂዎም ስለ ዘሎ እምበር ተልእኮ ክብዎ ዝኽእሉ ሓይልታት እውን ከም ዘለዉ እዩ ዝንገር ኣብዚ ጉዳይ እዚ ሓንቲ ካብቲ ከም ብዙሓት ኤርትራውያን እውን ፅቡቕ ዘይስማዓና እውን እንተሎ ኮይኑ እንታይ ክንገብር ምተገባአና ነዚ ናይ ፋኖ ሓይሊ ኤርትራ ብኸመይ ትሪኦ ኣላ ነዚ ጉዳይ እዚ ማለት ብልፅግና እንታይ ዓይነት ሰብ ምዃኑ ገጊናየ የለናን ግን እዛ ሕጂ ዘላ ሞመንት እዛ ሕጂ ዘላ ፈተና ነዛ ሕጂ ዘላ ሽግር ነዚ ብልፅግና ንኽሰግር ወላ ሓንቲ ካብቲ ዝነበረ ነገር ፍልይ ብዝበለ ዝኾነ ነገር ከይገበርካ ከምቲ ግብፂ ስቂላ ትግዕሮም ወላ ሓንቲ ዘይትገብሮ ኮይንካ እንተሕሊፍካዮ ኣብይ ኣሕመድ ሕማቕ ንምግባር ስጉምቲ ክወስድ ዝኽእል ምዃኑ ፈሊጥና ኣለና ንህዝቡ ዘይሓለየ ንህዝቡ ዘይገደፈ ተልእኮ እንተህሪቦሞ ናብ ኤርትራ ሕማቕ ካብ ምግባር ድሕር ክብል ኢልና ክንግምት ኣይንኽእልና ስለዚ ገለገለ ኤርትራውያን ዝፅሕፍዎ እየ ዝርኢ እንታይ እዩ እቲ ናትና ስትራቴጂ ክኸውን ዘለዎ ኣብዚ መንግስቲ ኤርትራ ናቱ ስትራቴጂ ኣለዎ ኣነ ናቱ ኣፍ ኣይኮንኩን ወይ እውን ውሽጣዊ ስትራቴጂ ናይ መንግስቲ ኤርትራ ይነግረኩም ኣለኹ ኢለ ክሕስበልኩም ኣይክእልኒ ፅቡቅ ጌርኩም ትፈልጡ ኢኹም ከም ሓደ ዜጋ ኤርትራዊ ግን ኣነ እንታይ ጥምት እንድሕር ኢልኩም ድማ ሓደ ሃገር ከምዚ ዓይነት ፈተና ወሪድዎ ዘሎ እቲ መርሕነት ድማ ቆራፅ ዝኾነ ስጉምቲ ናብ ኤርትራ ገፁ ሕማቕ ንክገብር ንኤርትራ ንከባድማ ባሕራ ንክቋፀር ተኽኢሉ ብምሉእ ኣቋፀር ህዝባ ኣፅኒቱ ነታ መሬታን ባሕራን ክቋፀር ዝደሊ እንተደይ ሰለጦ ድማ ምስ ማንም ሓይሊ ናይ ደገ ኮይኑ ነታ ኣብቲ ገባሕር ናትና ክምንጠል ዝደሊ ኣብ ስልጣን ኮፍ ኢሉ ከሎ ስልጣን ድማ ንሓዋሩ ኣብ ስልጣን ክቕፅል ንጉስ ኮይኑ ክቕፅል ከምኡ ድማ ናይ ዕድመ ኣድቫንተጅ ኣለና ኣነ ንእሽተይ ስለ ዘለኹ ኣብ ኤርትራ ዘሎ መራሕቲ ንሳቶም ምስ ሞቱ ንሶም ንዖም ዝትክኡ ክሳብ ዝደላደሉ እውን ሓደጋ ክፈጥር ክእል እናበለ ዝዛረብ ዝሓስብ እብለኩም የለኹን እናበለ ዝዛረብ ስርዓት እቲ ኩሉ ኣካይዳ ናቱ እውን ወየዳ ኩነታቱ ድስኩል ስለ ዝኾነ ክሰልጦ ስለ ዘይክእል እምበር ኢሊት ኮማንዶ ይገብር ኣለኹ ወታደራት የሰልጥን ኣለኹ ከምዚ ይገብር ኣለኹ ክብል ከሎ እውን ብነፍሱ እንታይ ክገብር ከም ዝደሊ ምስፍሕፋሕ ናይ ባሕሪ ከም ዘለዎን ናብ ኤርትራ ገፁ ናይ ምምፃእ ናብ ኤርትራ ገፁ ናይ ምጥፋእ ኣጀንዳ ከም ዘለዎ ኩልና ንፈልጥ ኢና ስለዚ ከምዚ ዓይነት ፀላኢ ግልፂ ዝኾነ ተልእኮ ዘለዎ ግልፂ ዝኾነ ዕላማ ዘለዎ እንተለና ኮይኑ ኤርትራ እንታይ ክትገብር ዝግባኣ እንታይ ስጉምቲ ክትወስድ እዩ ደዋፅኣ ነይሩ ንዝብል ብዙሕ ግምታት እዩ ዘለና ነዚ ሕጂ ተፈጢሩ ዘሎ ሞመንት ድማ ክንዕልፎ ይግባአና ሀያላን ሀገራት ትኩረት የሚስብ ቦታ ነው
የመጀመሪያው አቀማመጡ ነው። አቀማመጡ በትልቅ ዋተር ቦዲዎች የተከበበ ነው። እነዚህ ሀያላን ሀገራት anyway تزلنا مدرخ نبزح نجارات انك تحسب زجبرك كايو بالتسجنا بسراويتون بت ولا حنطق بنجار زي بالتسجنا بسراويت ناتو كل جزء مسفكرن يرترا كداغ مسفتننيو انت تحققن سخونه نجار نريه بلان من البعض ابزي كبابينا زقاتم زلو نبزح حسابات ونحطون كحطي قبرو مالو امانነት ናትናይ አይተርፍን ይዝብሉ ዘሎስ ዝሰምዑን ዝተማመኑን ዝገበሮ ስምዕ ስለ ዘሎ ዲነ ዝኩነታት ዝደኹ ክንብዝዎ ድኹሉ መስለካ አሎ ትናይ ነው መስማት ዝዕድል አሎ በኢትዮጵያ ብፍላይ ናይ ኢትዮጵያ መንግስቲ በዝሕ ሕጂ ዘሎ ብዙሕ ጎስጓስ ከካይድ ፀኒሑ እዩ ሓደ ካብቲ ንዓቶም ተስፋ ሂበና እዩ ዝብሎ ምስቲ ናይ ኣጀንዳታት ናይ ወፃኢ ናይ ኢማራት ናይ እስራኤል ገለ ኣተኣሳሲርካ ኣብዚ ቦታ ዝህላወ ከለወና ናይ ንግዲ ጥራሕ ዘይኮነ ወታደራዊ ህላወ ክህልወና ኣለዎ ይብልዮም ባዕሎም እውን ዓዊሎም ዝዛረብሉ እዮም ሓይሊ ባሕሪ ጌርና ኣለና ፍሉይ ኮማንዶ ሓይሊ ጌርና ኣለና ካብ ተረፍ ናይ ሶማልያ ክሳብ መሳዋ ጸጥታ ዝኽበር ገለ እንዳበሉ ይዛረቡ እዮም ቅቡል ግን ኣይኮነን በቲ ናይ ከባቢ ሃገራት ናይ ሶማልያ ናይ ኤርትራ ናይ ጅቡቲ ኣይቅበልዎን እዮም እዚ ስለዚ እዘን ሃገራት እዚአን ዘይቅበልዎ ዝኾነ ዓይነት ናይ ወፃኢ ኣጀንዳ ምስኡ ተኣሳሲርካ ክትገብሮ ትደሊ ከም ፈተነ ክትፍትኖ ትኽእል ኢኻ ግን ክዕወት ይኽእል ኣይክእልን ኣብ ዓብዪ ሕቶ ምልክት እዩ ዝኣቱ ካልእ ምናልባት ንኢትዮጵያውያን ማለት ነቲ መንግስቲ ዘበረታትዖ ነዚ ከምዚ ዓይነት ዘረባታት እንዳዕድዩ ንክዛረብ ኣብ ሶማልያ መንግስቲ ኣልቦ ሃገር ምህላው ኣብ ኤርትራ እቲ ዘሎ ፕሬዚደንት ብዕድመ እንዳለፍአ ይኸይድ ስለ ዘሎ ምናልባት ንዕኡ ተኪዩ ነታ ሃገር ተሚሩ ሒዙ ንልኡላውነታ ከኽብር ዝኽእል ሓይሊ ከይህሉ ይኽእል እዩ እሞ ዕድልና ሕጂ ንቀራረበሉ ዝብል ኣፒታይት ፈጢሮም ኣለዉ እዩ ዝመስለኒ ሱዳን እውን ብናይ ውሽጡ ቅልውላው ኣብ ዝተዳኸመሉ ኩነታት እዩ ዘሎ ግብፂ ኸ ዋላ ብቁጠባ ምስቲ ደቡባዊ ቀይሕ ባሕሪ ኣዝዩ ዝተኣሳሰረ እንተኾነ ግን በዚ ዘለዋ ናይ ሓስቢ ናይ ፈለግ ኒል በቲ ዘለዋ ናታ ስትራቴጂካዊ ጌጋታት ዝፈፀመቶ ኣብ ዝሓለፈ ምናልባት 34 ዓመታት ዘንጊዓ እያ ፀኒሓ ንጉዳይ ኣፍሪካ ገሊፋ ኣብ ጉዳይ ናይ ማእከላይ ምብራቅን ኣብ ናይ ሜዲተሬንያን ፎከስ ገይራ እያ ፀኒሓ ሕጂ እዚ ናይ ሓስቢ ናይ ኒል ምስ ተመስረተ ሰንቢዶም ሂወቶም ብምሉእ ኣብ ማያት ናይ ኒል እዩ 95 ከሚቲ ህዝቢ ናይ ግብፂ ዝነብር ኣብቲ ሪቨር ባንክስ ናይ ኒል ኣብዩ ዝነብር ሕጂ በዚ ምክንያት ግብፂ ብሕጅያ ትበራበር ዘላ ናታ ስትራቴጂ ኣብ ቀይሕ ባሕሪ ተፈጢሩሎም ኣፈ ጉባኤ ኢራን መሐመድ ባገር ቃሊባፍ ኣብ ማሕበራዊ መርበብ ኤክስ ኣብ ዘውፅኦ ሓድሽ መልእኽቲ ነቲ ኣብ መንጎ የመንን ቀርኒ ኣፍሪቃን ዘሎ ኣገዳሲ መስመር ቀይሕ ባሕሪ ንምዕፃው ተዘዋዋሪ መጠንቀቕታ ኣመሓላሊፉ እዚ መስመር እዚ ብፍላይ ነቲ ነዊሕን እስትራቴጂካውን ገማግም ማያት ኤርትራ ዘዋስን ንዓለም ለኻዊ ንግዲ ኣዝዩ ወሳኒ ዝኾነ ባቢኤል መንደብ ዘጠቃልል እዩ ኣፈ ጉባኤ ቃሊባፍ ኣብ መልእኽቱ ክንደይ ዝኣክል ሚእታዊት ናይ ዓለም ነዳዲ ፈሳሲ ጋዝ ስርናይ ሩዝ ድኩዕን እዩ ብባቢኤል መንደብ ዝሓልፍ ክብል ሓቲቶም ብተወሳኺ ኣየኖት ሃገራትን ኩባንያታትን ዝለዓለ ብዝሒ ፅዕነት በዚ ብፀቢብ ባሕሪ ዘመላልሳ ብምባል ብተዘዋዋሪ ስግኣት ፈጢሩ እዚ መግለፂ ዝወፅእ ዘሎ ብኢራን ዝድገፉ ዕጡቃት ሑቲ ናይ የመን ምስ ኢራናውያን ዘለዎም ደገፍ ንምርኣይ ኣብ ቀይሕ ባሕሪ ኣብ ልዕሊ መራኽብ ፅዑቕ መጥቃዕቲ እናካየዱ ኣብ ዘለውሉ እዋን ኮይኑ ብመሰረት ፀብፃብ ትካል ሓበሬታት ፃዕቲ ኣሜሪካ እዚ ስጉምቲ ነቲ በቲ ባሕሪ ዝሓልፍ ዝነበረ መጠን ነዳዲ ብዓብኡ ከም ዘውድቆ የረድእ ኢራን ንባቢኤል መንደብ ከም ካልኣይ ስትራቴጂ ዕዲ ብምጥቃም ንዓለም ለኻዊ ሰንሰለት ቀረብ ነዳዲ ጥረት ዘይኮነስ ንመሰረታዊ ምግቢ ከም ስርናይን ሩዝን ኣብ ትሕቲ ጅሆ ከተእትዎ ትፍትን ምህላዋ የርኢ እዚ ድማ ንዞባ ቀርኒ ኣፍሪቃ ብፍላይ ድማ ነታ ኣብ ሕጂ ሶሪ ተጋጌ ነዊሕ ስትራቴጂካዊ ገማግም ቀይሕ ባሕርን ዘለዎ ሃገር ኤርትራ ኣብ ማእከል እዚ ዓለም ለኻዊ ናይ ንግድን ፀጥታን መስመር ኣገዳስን ኦኬ ከምዛ ትሪእዋ ዘለኹም ዝገብር ሓደ ካብቲ ንሰምዖ ዘለና እዚ ዜናታት እዚ ብቐሊሉ ክረአ ዝኽእል ወይ እውን ፅኢልካ ዝበሃል ዘሎ ንስለ ዘረባ ዝግበር ዘሎ ንስለ ተሕዲድ ዝዝረብ ዘሎ ነገራት ጌርና ከይንወስዶ እዩ ኣብ ከባቢና ከብድ ዝበለ ሓደጋ ከጋጥም ከም ዝኽእል ብፍላይ ነዛ ቪድዮ እዚኣ ደጋጊመ ዝብለኩም ዘለኹ ኣብ ኣገዳሲ መድረኽ ናይ ታሪክ ኮይንና ኢና ንሰምዓ ዘለና እዚ ማለት ድማ እንታይ ክገብሩ ይኽእሉ ናበይ ገጾም ክኸዱ ይኽእሉ እቲ ኩነታት ንጹር ስለዘየለ ዘሎ ብካልእ ዘራርባ ሑቲ ሎሚ ኣብ ልዕሊ ኢራን ኣሜሪካ እስራኤል ኣብ ልዕሊ ኢራን ክገብርዎ ዝኽእሉ ስጉምቲ
እንታይ ክኸውን ምዃኑ ኣይንፈልጥን ኢና ግን ካብኡ ተመርኪሱ ኣብ ባብኤል መንደብ ከቢድ ዝኾነ ውሳነ ክውሰድ ከም ዝኽእል ነቲ ቁጠባ ናይ ዓለም ድማ ክርብሾ ይስዑ እንድሕር ከምኡ ኣጋጢሙ ሃገራት ናብ ልዕሊ ሑቲ ስጉምቲ ንምውሳድ እንታይ ዓይነት ተልእኾ ክገብራ ይኽእላ እዚ ዓብድራሕማን ብሃሽም ክብሎ ዝፀንሐ እቲ ነገር ማለት እዩ እዚ ነገራት እዚ ድማ ብምልኦም መተሓሓዝ ዘለዎምን ልዑል ኣገዳስነት ዘለዎም እዮም ደጋጊምና ድማ ነዚ ክነግረኩም ፀኒሕና ኢና ሽሙን ማለት ከተርኢ ማለት ኣብቲ ከባቢ ዘለዋ ስትራቴጂካዊ ርብሓታት ንክትሕሉ ብሕጅያ ትንቀሳቐስ ዘላ ስለዚ ናይ ባብኤል መንደብ ሕቶ ለንቀነ ሓደ ካብቲ ዝዓበየ ኣጀንዳ እዩ ክኸውን ብኡ መንፅር ድማ ኣብዚ ከባቢ እዚ ብዙሓት ሃገራት ድሮ ኣብ ኖርማል ግዜ ክንፅበዮ ዘይንኽእል ዝነበርና ስጉምትታት ክወስዳ ጀሚረን ከም ዘለዋ ይዝንገር ዘሎ ሓንቲ ካብኣተን ኣብዚ ሕጂ መንጎ ኩሉ ፋቢለ ኢትያ ፀናሕኩ ንሳ እያ ክትከውን ንሳ ድማ ስዑድያ ሓደ ኣገዳሲ ስጉምቲ ጌራላ ይበሃል ኣሎ ስምዕዎ ብዚ of Horn of Africa geopolitics, alliances are written in sand, but economic survival is carved in stone. Just weeks ago, Riyadh was leading the charge to protect the status quo. Following Israel's unprecedented recognition of Somaliland, foreign ministers from Saudi Arabia, alongside nations like Qatar, Turkey, and Iran, issued a fierce, coordinated statement condemning the move. They stood tall, reaffirming their absolute unwavering support for Somalia's government in Mogadishu. They declared in no ሕጂ እንታይ እዮም ዝብሉ ዘለዉ ስዑድያ ኣንተበው ናርኢናኩም ነርና ስዑድያ ክብድ ዝበለ ሓደጋ እንዲ ዝወርዳ ዘሎ እቲ ዝወርዳ ዘሎ ሓደጋ ድማ መፍትሒ ናይቲ ደላቶ ሽግር ንክትገብር ብተደጋጋሚ ትግደድ ከም ዘላ እዩ ዝንገር ዘሎ ኣብ ብዙሕ ቦታታት ቁጠባናታ ወላ እኳ ካብ ካልኦት ሃገራት ደሓን ዝኾነ ኣብ ቅድሚት ኣብ ብዙሕ ናታ ነገራት ይህረም ከም ዘሎን ኣብቲ ክትገብሮ ትደሊ ዝነበረት ድማ ንኣብነት ነዚ ኩናት እዚ ስዑድያ ንክትኣትዎ ብዙሕ ድፊት ዝግበረላ ዘሎ ኢልና ኣብ ጎኒ ኣሜሪካ ኮይና ኣንጻር ኢራን ንክትብገስ ንኢራን ክሓርሞየ ኣጆኹም ንክትብል ብተደጋጋሚ ካብ ኣፎም ብደይ ወፀ ቃላት ክደፍኡሎም ፀኒሖም እዮም ንሳቶም ግን በቲ ዘለዎም ኣቀማምጣ እቲ ዘሎ ኩነታት ንዓታቶም ብቐጥታ ኣብ ዝፀልወሉ ደረጃ ስለዘየለ እዚ ማለት ማለት ስዑድ ዓረብ ናብ ቀይሕ ባሕሪ ገፃ ክትገብሮ ትደሊ ኣድቫንቴጅ ስለ ዘለዋ እተን ካልኦት ሃገራት ኡይ ዝብላ ዘለዋ ናተን ዝኣክል ወላ በዚ ወሽመጥ ሕርሙዝ ውንሳ ተዓፅያ እንተላ ቀይሕ ፍርቅያ ተዓፅያ ዘላሳ ካብ ኩሉ ግን እተን መቀናቅንቲ ናታ ዝያዳ ካብ ኣነ ላዕሊ ተሃስየን ስለ ዘለዋ ስዑድ ዓረብ ተፀሚማቶ ክሰግር እያ ትደሊ ዘላ ግን ተፀሚማቶ ክሰግረሉ ዘይትኽእል ኩነታትን ከጋጥም ይኽእል እዩ ስለዚ ሑቲ ነዚ ቦታ እዚ ክዓፅዎ ስለ ዝኽእሉ ሚቲጌሽን ፕላን እንታይ ክገብሩ ጀሚሮም ኣለዉ ዝበሃል ዘሎ እትሪእዎ ዘለኹም ናብ ሶማሊላንድ መፂኦም ኣለዉ ይበሃል ኣሎ እዚ ሕጂ ናብ ሶማሊላንድ ኣብ በርበራ ወደብ መፂኦም ቦታ ሒዞም ከም ዘለዉ እዩ ዝንገር ዘሎ ስለምንታይ ስዑድ ዓረብ ከምዚ ትገብር ኣላ እንድሕር ኢልካ ድማ ደስፕሬት ሲቹዌሽን ኣማራፂ ኣብ ዘይብልካ ግዜ ዘዋፃእካ ክትገብር ክትፍትን ኢኻ እንድሕር ባብኤል መንደብ ክልኮት ኮይኑ ኣብ በርበራ ሶማሊላንድ ተዘራሪቦም በርበራ ዝበሃልካ ዝተሰርሐ ፅቡቅ ትሕተ ቅርፂ ዘለዎ ወደብ እንድሕር ኮይኑ እሞ ካብዚ እዋን እዚ ብሰንኪ እቲ እስራኤል ዝገበረቶን ገለን ጠቕላላ ስራሕ ስለ ዘይብሉ ነዚ ቦታ እዚ ንክትጥቀመሉ ንሎጂስቲክስ ናታ ንክትጥቀመሉ እዩ ዝበሃል ዘሎ and I'm not believing this ምክንያቱ እቲ ቦታ እቲ በርበራ ዝበሃል ዘሎ ቦታ እስራኤል ኣትያቶላ ኢማራት ኣትያቶላ ስለዚ ናብ በርበራ ቦታ ይኣትዉ እንተለዉ ሑቲ ካብ ሑቲ ፈሪሆም ናብኡ ይመፁ እንተለዉ ሑቲ በርበራ ቀረባ ይንዑ ስለዚ ብድሕሪ መጋረጃ ወይ ተሓበሬታ ዘፅሕፍቲ እዚኣ ብዙሕ ቦታታት ርአያ ነይረ ክዘውርቀኒያ ወይ ተሓበሬታ ንፁር ኣይኮነን ደይመደይሎም ብሽም ስዑድያ ዝገብርዎ ዘለዉ እዩ ንእስራኤል ኣፍልጦ ንምሃብ ወይ እውን እቲ ናይ ሶማሊላንድ ኣጀንዳ ንክረክብ ተባሂሉ ዝተገበረ እዩ ካብኡ ወፃኢ እንድሕር ኮይኑ ግን ስዑድ ዓረብ ከምቲ ካልኦት ዝጥርጥርዋ ምስ እስራኤል ብድሕሪ መጋረጃ ርክብ ክትገብር ከም ትኽእል ትገብር ከም ዘላ ዘመልክት ክኸውን ይኽእል እዩ እዚ ድማ ምናልባት መርኣያ ናትዩ ኢራን ትሓርሞም ዘላ እውን ክንብል ንኽእል ኢና ነዚ ድማ ኣብዘን ዝመፃ ዘሎ መዓልታት ዳርጋ መልሲ ክንረኽበሉ ኢና ምክንያቱ እቲ ኩናት እናበርትዐ ይኸይድ ስለ ዘሎ ኣብዚ ሕጂ ብዙሓት ሃገራት ሽምግልና ይፍትና ከም ዘለዋ ብዙሓት ሃገራት ገለ ነገር ክገብራ ይፍትና ከም ዘለዋ እዩ ዝንገር ዘሎ ኢራን ካንስልስ ኦል ዲፕሎማቲክ and indirect right now ኣነ ዝሪኦ ዘለኹ ሓበሬታ ኣብ መንጎ ካልእ ዜናታት እናተሰደደለይ እንደ ዝኸይድ ዘለኹ Iran cancels all diplomatic and indirect channels of communication with the United States
and announces the suspension of any and all message exchanges following Trump's latest threat, Reuters. Okay, this is a major event. ዓብይ ጉዳይ ኢና ንዛረብ ዘለና ኢራን ዝኾነ ይኹን ርክብ ዝግበር ዘሎ ስቶፕ ጌራቶ ላይ ዝበሃል ዘሎ where was that video ኢራን መኽበኩም we are in here, you know company እዚ እንዲቱ ኩነታት ዘሎ እቲ ኩናት እናኸበደ እንዲ ዝኸይድ ዘሎ ንብል ዘለና እቲ ዝወሃቦም ዘሎ መጠንቀቕታ ናይ ኣሜሪካ ቅድሚ ዶናልድ ትራምፕ ቅድሚ 1-2 ሰዓት ኣቢሉ ናይ መወዳእታ መዓልቲ ናይ ኢራን ክትከውን ከም ትኽእልን ሓደ ዓብ ሲቪላይዜሽን ካብ ገጽ ምድሪ ክድምሰስ ከም ዝኽእልን መጠንቀቕታ ስለ ዝሃበ እንታይ ኢሎም ኣለዉ ኢራን ዝኾነ ይኹን ዝርርብ ምስ ኣሜሪካ ንገብሮ ዝኾነ ይኹን ዝርርብ ከልወና ኣይኮነን ንኹሉ ኤክስ ሂብና ኣለና there is nothing we talk about ምሳኻትኩም ብድሕሪ መጋረጃ ይኹን ብመንገዲ ሳልሳይ ኣካል ይኹን ዝኾነ ይኹን ዲፕሎማስያዊ ዝርርብ የብልናን ስለዚ my goodness እንታይ ዓይነት ትብዓት እዩ ዘለዎ ማነግርም እዩ ዝብለኒ እንታይ ዓይነት ትብዓት እዩ ዛነ ክርዳና ይክልኒ ዘሎ ዝገበርካ ግበር ንሕና ካባኻ ፍጹም ኣይንፈርህን ኢና ሃገርና ክዕንዮ ወላ ገለን ተበልካ ንሕና ንፈርሆ ነገር የብልና ዝገበርካ ግበር ዝዓይነት እዩ ከምዚ ዓይነት ትብዓት ኣብ ታሪክ ተራእዩ ይፈልጥን እዩ it's just another level ኣሜሪካ ከምዚ ዓይነት ተባዕ መርሕነት ትብዓት ዘለዎ ብፍጹም ዘይስንብድን ዘይርዕድን ሃገርን መርሕነትን ርዮም ትፈልጥ ይመስለንን ኣነ ዶናልድ ትራምፕ ድማ ከምዚ ዓይነት ቡል እንዲሱ ደንዳን እንዲዩ ንሓደ ደንዳን ድማ ከምዚ ዓይነት ተባዕ ጥራይ ዘድልየካ አሚን ኣብ ልዕሊ ኢራን ዘለና ክብረት ካብ መዓልትና መዓልቲ ዘገርመኒ ዘሎ ኣነ ሃገርካ ክሳዕ ክንዲ ዝፈተና ገጢምዎ ከሎ ንዕላማኻ ክንዲዚ ዓይነት መስዋዕቲ ክትገብር እዚ መራሒ ሕጂ ዝዛረብ ዘለዎ ወይ እቶም መራሕቲ ሙሉኦም ክቕተሉ ከም ዝኽእሉ ይፈልጥዮም ፅቡቅ ገይሮም ክቕተሉ ከም ዝኽእሉ ክጭወዩ ከም ዝኽእሉ ክድብደቡ ከም ዝኽእሉ ይፈልጥዮም ባት ሃገር ካል ኣማራፂ ኣይረኣዮም እዩ ዘሎ there is no other option ስለዚ ነዚ ገጢምና ወሪድና ዘሎ ግንባር ገጢምና ክንስዕሮ ጥራይና ዘለና እዮም ዝብሉ ዘሎ መዓት ሓደጋ እዩ ዝወርዶም ዘሎ ራይት ናው ነዛ ቪድዮ ክገብር ከሎ መዓት ደብዳቤ ይካየድ ከም ዘሎ ሰፊሕ ዝኾነ ደብዳቤ ይካየድ ከም ዘሎ እዩ ዝንገር ዘሎ ግን ነክፈረግ የለን ስለዚ this is a historic moment ኣነ ናይ ብሓቂ ብቃላት ክንገልፆ እውን ክብድ ዝበለ ደረጃ ኢና ዘለና ድሮ ደገፍትናቱ ንዶናልድ ትራምፕ ብሙሉኦም ክብረከክልና ኣዝዮም ብዙሓት ይርዮም ኣለኹ ፅላለ ናይ ፕሬዚደንት ይብሉ ኣለዉ ፅላለ ካልኣይ ድማ ምክትል ፕሬዚደንት ናይ ኣሜሪካ ጄዲ ቫንስ ካልእ መጠንቀቕታ ይብሎ እንታይ ዝብል መጠንቀቕታ መሲልኩም እንታይ ይብላ ኣሎ መሲልኩም ኣብዚ the US Vice President J.D. Vance, we got tools in our toolkit that we so far haven't decided to use. President Trump will decide to use them if the Iranian don't change their course of conduct. ኣብናትና ቦርሳ ወይ እውን ኣብናትና መኻዚኖ ብዙሕ ነገራት ኣለና ክሳብ ሕጂ ዘይተጠቀምናሎም ክንጥቀመሎም ድማ ፀገም ዘይብልና ስለዚ ኢራን ፕሬዚደንት ዶናልድ ትራምፕ ዘቕርቦ ዘሎ ጠለባት እንድሕር ኢራን ብትክክል መንገዲ ተደይመሊሰሞ ስጉምትታት ንክንወስድ ከገድዱና እዮም እዚ እውን ኣገይ ኒኩለር ከም ዝኾነ እቲ ምፍርራሕ ኢና ንርኢ ዘለና ኒኩለር ክጥቀም ሓደ ሃገር ሕጊ ኣለዎ ኣብ ህላዌኻ ፈተና ክመፀካ ኣሎ ራሻ ናይ ነዳዲ ቦታኣ ንጎ ምሸት እናተቃፀለ ከሎ ኒኩለር ኣይተጠቀመትን ኣብ ዩክሬን ናታ ናይ ነዳዲ መመንጨዊ ናይ ካብቲ ክልል ዶብ ርሒቁ ውሽጢ ራሻ ብድሮናት ነፈርቲ ኩናት ናታ ዓበይቲ ነፈርቲ ናተን ክሳብ 15 ተቃፂሎም ከሎ ኒኩለር ኣይተጠቀሙ ዋይ ኒኩለር ናይ ነታ ሃገር ናይ ህላዊ ፈተና ክመፃ ከሎ ጥራዩ ክጥቀም ዘለካ ዝበል ትኮድ ኣሜሪካ ግን ሕጊ የብሎም ሕጊ ዝበሃል የለን እንተተጠቂሞምሉ ንግረም ኣይኮናን ሜቢ እቲ ስትራቴጂክ ቦምብ ዘይኮነስ እቲ ታክቲካል ተተጠቀሙ ክጥቀሙ ከም ዝኽእሉ ገምጋም ይግበር ኣሎ ከምኡ ፅሑፋት እውን ይርኢ ኣለኹ ስለዚ we are witnessing a very historic moment. Again, did President Trump just threatened nuclear strike on Iranians? Everything is about this right now. كله زبلو زلو نعترى زلو. كمان إسرائيل already Donald Trump يحرك النزيه سقوم تقصدنا بلغلو كل تي infrastructure ناي إيران معناه إسرائيل وفيرا خمسة لا يمزنو كرزلو فوكس نيوز نو ريبورت يقبر على جوريالو ስለዚ ጆኖሳይድ ይመጻሎ ንጆኖሳይድ ድማ መን ይድግፈሎ መን ይተባብዐሎ ንርለና ናይ ብሓቂ ዝሕዝንን ዘሕፍርን ናበልዮም ተዛረቡ ዘሎ it's just
هيستوريك مومنت مان نبحكي زحزن كنتاتنا نرزالنا كم عينة زربا بخال هاجر قبل إسرائيل ويونا قبل اليهود دزبها نيرو أرقام دربيهم كعبد مدليو جن تعلمنا دما كم زاتري وازلهم يقوم إيران كأكسب حجي مش من قدك غيرو فتين كاي تحسبه زجبر كجبر زوسد كوسد we are here and we are going to confront you يوم زبلو زلو زجبر كجبر كنقط مكاينا كنمبر كاينا نسخاي قادم كاغتوت زبلو له again قرن أفريقيا نابوك تمليسنا كنريو خلنا قليل زي كنا فتنا ياب كبابينا زلو نزل فتنا زدما بخمي كنسوغرينا انتاي كخوني I really don't know ኤርትራ ድማ በዚ ጉዳይ እዚ ብከቢድ ብዓብይ ክፅሎ ከም ትኽእል ወላው ካብ ብቐጥታ እንተዘይተፀለና ብብዙሕ መንገዲ ክንፅሎ ከም ንኽእል ይርዳእኒ ኣሎ ስለዚ እዚ ኩናት ዝጠጠው ንኽብል ኩሉ እቲ ናብ ኣምላኽ ቅርብ ዝበልኩም ኣስላም ኩኑ ክርስቲያን በብናትኩም መንገዲ ፀሎት ግበሩ ምክንያቱ ሓደ ዓብ ጥፍኣት ናይ ደቂ ሰባት ክንርኢ ስለ ንኽእል ንዑ ከይንርኢ ኣምላኽ ጠጠው ከብሎ ምክንያቱ ኣብ ኣሜሪካ ሓደ ዕቡድ ከልቢ ኣብ ስልጣን ደይቡ ከም ዘሎ ብዙሕ ነገር ክገብር ከም ዝኽእል ድማ ንርኢ ኣለና ስለዚ again ኣምላኽ ይስተረና ነዚ ሕማቕ ኣይተርእየና ጥራይና ክንብል ንደሊ ንቐፅል እስከ نادي دلاي شم خبو ناي سنفات ناي كدحت ناي سسعات جاندا تندلق من دلو مغشيش ترف مرف ناي ما أدنا بلعد سرح دلو كينات وجلنا لنا نحن نقول له مخنيات لنا كينات وجزي خنو كينات تعينت كينات تماهرنا بزح نجر تماهرنا بزح نجر إنا لنا تبلتغلا أمودة تاجنا نزوج دايزي خمنا يبوي صالح صوصو على نوع زانتاي جزاهم كتفعلكم هيدلين يجن هنف هو شيطان نجزا رسو سبت مسيلو أما قدس أنا حكا أما قدس أنا حكا عند مكان عبون شاسي تنا خمس بلك هو قاعد كمان أنتي أفعلين قمت بوي صالح دبلو أوي صراحة لا تنس راح مثلا صالتكم مساكات بلونبري كومي صراحة كحالة سنة فمن قدم لحسني حكا بسنفات تعديمك أو قوي تؤتو دبها التمهرتي قدم تمهرنا عد شما لاي سنفات تمهرتي يلنا أنا أقول إحنا إذا بالسجن دي كم زاتري وازل لهم يمكن كيف تخابتنا توم شجر سلا دسوع الكاد ما نباتهم نتقول دايت شلال الكائن خي تحلف دما تجيب تجمع يقات ما كمالش نغسل أب أديس أبا أخوي نزب بحال زلوا دمان ري مجمريا حنتني بالسجن عملية عبيداتهم زلا مهنري إيرتران زيادة نمتنخار بعتوب كسرح له كم زقباء تحبيرهم إذا استحبرر كفز بتاع تجرين إيرتران نمتنخار علموا أب كتما شرروا أب استخايد مدرخ متخون أب تمدرخ كاب إيرتراز متوجايش نتمزابلتن نستتجمع وجناتن حجز خل خمس جبروا دما نمفلات تخايلوا لهم ولد مرات كزاي توسخ لهم مرام فتصل سلام يقرنا تجمر زلنا نايصم نسعات نرتقى حالي تغير كلها انا بصولة فوق المورال كنت كفهم يزقبنا مو مرال هومسي يغني لنا نبردي هابلنا حزب تግራይ ምስ ኣብ ዙርኡ ዝርከቡ ጎረባብቲ ህዝብታት ዝነበረ ስጥ ምርክብን ምሕዝነትን ናብ ንውር ንምምላስን ዝያዳ ንምጉልባትን ዓሊሙ ብዓርሰ ተበግስኡ ብዝተፈላለዩ ሸነኻት ርክብ ህዝብን ህዝቢ እናሳለጠ ከም ዝርከብ ዝፍለጥ እዩ 27 መጋቢት 2018 ዓመተ ምህረት ድማ ካብ ኤርትራ ናብ ከተማ ሸራሮ ዝመጹ ኤርትራውያን ክብረ በዓል መድሃኒ ዓለም ክቋደሱን ምስ ሓወም ህዝቢ ትግራይ ብዝተፈላለዩ ምድላዋት ኣኽቢሮምን ውዒሎም ኣለው ህዝብታት ኤርትራን ትግራይን ዘይነጻጸሉን ሓደ ዓይነት ቋንቋን ባህልን ዘለዎም ህዝብታት እዮም ክብሉ ድማ ዓበይቲ ዓድን መራሕቲ ሃይማኖትን ተጋሩ ገሊጾም ክልቴና ሓደ ህዝቢ ክልቴና ብሓደ ጉድጓድ ዝተቐበርና ኣብቲ ዝሓለፈ ዕጥቃሲ ንናጻነት ኤርትራ ጠጠው ዘለና ኣብ ጎንና ኮይንኩም ዝተቃለስኩም ህዝቢ ኤርትራ እዚ ዓይነት መልእኽቲ ናይ ሰላም ንገሊዮም ክዕብዶም ደልዩ ስለ ዘሎ ስምዑ ጽምዶ ይብለን ዲ ሕዚ ጽምዶ ይብለን ምክንያቱም ጽምዶ ሕዚ ኤርትራን ግብፅን እዩ ጽምዶ ክልቲኦም ጸሚዶም ኣብ ውሽጢ ድማ ቅርንጫፍ ኣብ ትግራይ ተኸፊት ኣሎ ናይ ሻዕብያ ቅርንጫፍ እዩ ኣብ ትግራይ ዘሎ ቅርንጫፍ መፈጸምቲ ተይኮነስ ኮንት ኮይኖም ሻዕብያ ኮይኖም እዮም ዝፍጽሙ ዘለዉ ምክንያቱም ኣኼቦኦም የካይዱ ኣለዉ ጉዳዮም ይፍጽሙ ኣለዉ ልዕሊ ሻዕብያ ተጣበቕቲ ኮይኑ ዘሎ ትግራይ እዩ ሕዚ ኣብ ትግራይ ዘሎ ሻዕብያ ልዕሊ ናይ ኤርትራ ዘሎ ሻዕብያ ተጣበቕ ኮይኑ ዘሎ ማለት እዩ ስለዚ እዚ ሓይሉ እዚ ዕላማ እዩ ሓደ ገይርዎም ዘሎ ስለዚ ምኸተ ይተወድእ ምኸተ ዝውዳእ ማለት ፌደራል መንግስቲ ምፍራስ ማለት እዩ
ስርዓት ምፍራስ ማለት እዩ ዝገርመካ ድማ እቲ ስርዓት ቅድሚ ሕዚ እንታይ ንብል ነርና ኣምባገነናዊ ስርዓት ደርጊ ንብል ነርና ኣምባገነናዊ ስርዓት ደርጊ ፋሽስታዊ ገለመለ ንብል ነርና ሕዚ ድማ ኣምባገነን ስርዓት ብልፅግና ንብል ስርዓት እንታይ ዓይነት ስርዓት እዩ ዘሎ ናይ መን ስርዓት እዩ ዘሎ ሓደ ፓርቲ ወይ ድማ ሓደ መንግስቲ ስርዓት ቀይሩ ዝበሃል ቅድሚ ኩሉ ልዕሊ ኩሉን ሕገ መንግስቲ ተቀይሩ እዩ ሕዚ ዘሎ እቲ ፌደራላዊ ስርዓት እቲ ህዝቢ ትግራይ ዝተቃለሰሉ ቅድሚ ሕዚ እኳ እንታይ ኢና ንብል ነርና ንላዕሎ ነርና ሕገ መንግስቲ ከፍርስ እዩ መፅኡ ፌደራል ስርዓት ፍሪሱ ኣህዳዊ ስርዓት ክምስርት እዩ ከም ትሪእዎም ዘለኹም እዞም ባንዳታት ናይ ትግራይ ንብልፅግና ንምድሓን ክንምንታይ ርሕቀት ከም ዝኸዱ ትሪእዎም ኣለኹም ሕገ መንግስቲ ትግራይ ዝገበረቶ እንተዘለዋ ዳ ትግራይ ዳ ኣባል ናይቲ ባይቶ ዶ ይትኸውን ሓደ ትግራዋይ ኢትዮጵያ ብኸመይ መንግስቲ ትመሓደር ኣለዋ ኣብዚ እዋን እዚ ዘገድሶ ክኸውን ይኽእል ዶ ምክንያቱ ንትግራይ ከም ኣካል ናቱ እንታይ ብለኩም ፀኒሑ ጎደፋይ ለንቀነ ብዛዕባ ነዳዲ ኣብ ዝዛረበሉ ዝነበረ ንትግራይ ገዲፍዋ ነተን ካልኦት ክልላት ጥራይ ጠቂሱ ኢሉ ምክንያቱ ኣካል ናቱ ስለ ዘይኮነት ዋላ እውን እቲ ውዕል ፕሪቶርያ ንትግራይ በቲ ውዕል ፕሪቶርያ ጥራይ ምስ ብልፅግና ከም ትራኸብ እምበር ነብሳ ዝኻለት ኤንቲቲ ከም ዝኾነት እዩ ዘፍልጥ እዚኦም ምስ ኣቢ ዝበልዑን ዝሰትዩን ዘለዉ ግን ክንምንታይ ርሕቀት ይኸዱ ኣለዉ ነቲ ነገርቲ ነቲ ፅምዶ ንምብታን ንክትሰምዕዎ ጥራይ ኢለ ታስዋይ ድማ ተቃልሲ ብክልተ ወገናት ክሳዕ ክንደይ ምትህልላኽ ዝረኣዮ ዘሎ ቃልሲ ምዃኑ ወይ እውን ባእሲ ምዃኑ ንክንግንዘብ ኢለ this is going to be very very interesting ብኩሉ መንገዲ ክንፍትሾ ኢና ንፅምዶ ምድጋፍ ማለት ድማ ናይ ብሓቂ ኣብ ልዕሊ ኤርትራ ክግበር ተሓሲቡ ዝነበረ ከይን ተንኮልን ሽርሕን ጉርሕን ዘድሓኑ ስለ ዝኾነ ዓብ ክብሪ ዘለና ሓንቲ ብዝያ ዘረባ እውን ኣላ ጀዋር ፅቡቅ ገይሩ ዝገለፃ You know, the government, while the government capacity has shrunk, it could still organize support rallies in almost all of the regions except Tigray. In the south, it can organize because in Oromia, people did not come voluntarily. They forced people to come out with the militia, particularly people who rely on government services, on government support. Business community had to come out. They are forced to come out. They can do that everywhere except Tigray. They can even do it in Amhara region. They can do it in Bahar Dar, in some of the cities under the government control, even if under military presence. They can do that. Why do they choose to do only in Oromia? Outside Oromia, I only saw Asosa. This is deliberate. And the messaging is very, very important. The messaging on the rally, it's aimed at provoking Oromo nationalism. The messaging is to say, others are coming to you, and they are invoking the victory of the Oromo protest. ብሓፈሻ እንታይ እዮም ዝብሉ ዘለዉ ኣብይ ኣሕመድ መበልሻብናይ ዓመቱ ኣብ ክልል ኦሮምያ ጥራይ ተባዒሉ ህዝቢ ድማ ኣብ ጎደናታት ወፅዩ ንመበልሻብናይ ዓመቱ ክፅምብል ተራዩ ስለምንታይ ኣብቲ ንሱ ዝቋፀሮ ካልእ ቦታታት ናይ ደቡብ ጋምቤላ ቤንሻንጉል ከምኡውን ኣብ ክልል ኣምሓራ ክገብሮ ይኽእል ነይሩ እዩ ኣብ ገለ ክፋላስ ክገብር ይኽእል ነይሩ ስለምንታይ ዘይገበሮ እንተሪኢልኩም ካልኦት ህዝቢ ነቲ ዘለኩም ስልጣን ናይ ኦሮሞ ክምንጥልኹም ይመፁ ኣለዉ እዚ መንግስቲ ድማ ናትኩም እዩ ስለዚ ካብ ካልኦት ነብስኩም ክትከላኸሉ ኣብ ጎነይ ጠጠው በሉ ኣብ ጎነ ኣቢ ጠጠው በሉ ዝብል መልእኽቲ ከመሓላልፍሉ ስለ ዝደለዩ እዩ እናበለ ልክ ኣብቲ ብታሕቲ ተራቂቀ ይገብሮ ኣለኹ ዝብል ቤላ ገይሩ ዘዕንወሉ ጀዋር መሓመድ ደስዋይ ድማ ብጣዕሚ ፀልዎ ጀዋር ኣብ ክንደይ ሽግር ክእትዎ እዩ ዝደሊ ዓቕሚ ስለ ዝስእን ዘሎ እምበር ከም ንሪኦ ዘለና ድማ እቲ ኩነታት ኩሉ ግዜ እቲ ኩናት ብሓፈሻ ናይ ቃላት ኩናት ካብቲ ናይ ኣካል ኩናት ስለ ዝዓቢ ብልሑ ዘለዎም ሰባት ድማ ንኣቢ ልቡ ጥፊኦምሉ ዘለዉ ሶም እዮም ንቐፅል ኣብዚ እውን ሓንቲ ለንቀነ ዝሰማዕኳ መንገዲ ከለዎ ዘሊ ሳሳይ መንገዲ ዝበሃል ከዓኒ ዓድኻ ተወሪዱ ሳሳይ መንገዲ እንታይ ናይ ሳሳይ መንገዲ መሬትካ ተመንቲሉ ናይ ሳሳይ መንገዲ ንና ናይ ፖለቲካ ጂምናስቲክ ይኮና ንውቅዕ ዘለና ናይ ፖሊስ ፊሽ ይኮና ንውቅዕ ዘለና ናይ ዘርከቦ ይኮና ንውቅዕ ዘለና መሬት ተወሪዱ ኣሎ ካሊእ ሳሳይ መንገዲ የለን ከይድካ ትቃለስ መዚ ተቃለሰ ካልኣ መን ተሰወል ካልኣ ትነብር እዚ ከዓ ናብ ካሊእ ትርጉም ክወስድዎ ይኽእሉ እዮም ትግራይ ናይ ተጋሩ ንሕ ኮይና መሰልና እውን ማዕረ ይሕሎ ውቡና እውን ማዕረ ንፍፅም ፐርፌክት እንተኣ ዘየለን ንስኻውቲ ናይ እንታይ ካብሎ ውድባት እኒኹም ዝብሉ ሓሙሽተ መራርሓ ምስ ብርሃን በላይ እናተዘራረበ ሳሳይ መንገዲ ይምለካ ናይ እንታይ ሳሳይ መንገዲ ብዙሕ ክንዛረብ ሰሊና ሳሳይ መንገዲ ዝበሃል የለን ቀጢልካ ናብታ መኸተትኣቱ ዘይተኣቱ ንሕ ኮይንካ ነቲ ናይ ኣያቶላ ናይ ሓምሻይ መሰረት ኣማሚኖም ደንቆም ዝብሉ ዘለዉ ረዲኻ ዶ ንሳያ ተድፋዕ ታሽኻ ንሳያ ንስኻ ክሳብ ዘላ ዝትክልፈና የለን ከምድላይና ንሓንድር እዩ
دك حزو قال ما علاتهم دكم حزو كيف قالوا سنا كون عم تاي بتنا كون يقولون بايزو زغورو تغارو كينو عاود تغاي كينو ناي ودبات كينو يزلكال قرو واحد وزاي انا بحفش كم تري ولا لهم تقدانا تግራይ نابي قصي خيد كم زلو بقول منقدن كاتوللنا تግራይ أتى أبصم دون خيس زلا بقولنا لنا أجو خينا نبلوم بذكالنا تي حزبن تمنقسونا بإرتراط دحن زحية لما تساري زقبر زلو أنت تمز بلتقنا زلو نسأيكي كم يتوافر له دحن كريكمي حززنا بيننا أيكون ننزلنا عم مسرتاو سقاتنا قسقرنا ني قرالتنا يكون نخالت نحقراتون شما شمتهوز أنا أفتات ما تشاچونا مسانا ترخونا نهلاونت قداي نعاوم نهلاونت قداي كوينا تمنا نرخل زلنا زي مقبارنا نصلاتنا تايزا أكل رعدي فوتير زلو تايزا أكل شنكتي فوتير زلو زبين مهجسي كمحزي كله إثيوبياوي بيرسد تزوجلنا يوم تي هيوت كله سب خنزقنا يوم أكل تيترفع موريلنا حزقن سرعة كم سرعة تفوليتنا بتخكل نزارم تينا ومن دجن كوينا موزلو نايت جراي بانداتات يوم زوم أمنات دجنات زياتهم دما سلام ونا يفطرون لوطونا يمص يا كم زيات ريوارد اللهم يوم سلطان فتيوم دنگرگاني لهم كومونيزم تزحزوا ايديولوجي حسيت يابانا يسرح تسرح تناي زمن فيداليزم زنبره كفايو سلطان قيمة له قيمة له سيز مرحزل لو خذ له سيز مرحزل هاتر كفايو هم غيروا اوكي فما بلع الخوينا ددخمام كمدولا زغورو توما تግራይ ፐሪፈሪያ ዝወሉ ቶም كم تريوم زلهم كبيت زخونه دسكول كل زباله بوليتيكاينا نرزلنا غندحان اموداتا حدا كابتي تعبدهم زلو تصمدو نحيا لي خيس سلازلو تصمدو ناي حزبي مريسو ناسفحنا عمقون يخيس سلازلو كنكتي عبد بديتي لهم زلو نتوم زبلصق بس ابي احمد تسليفهم زلو ابز غداي زدما unfortunately صمدو كيدي نقدميت ولا حنتي كبحال له مايكل نجتري وصنعكم اب تلفزيون ناي تግራይ ዝወፀ يوزي اب تاغراوي اب تناي كلل تግራይ تلفزيون ابو نت بزعبا صمدو زينا سلازغبرو كعبديوم دليم زلو but I think it's going to be a little bit difficult for them to grasp this situation way ወንጠጠው ንኸብልዎ ዝከኣል ነገር ቀሊል ከሆነ ይክልኒ ብዙኾነ ኣብ ኤርትራ ገዝና ክንሰግሪና ብዙሕ ነገር ስለዘለኒ መጀመርያ there was this video where is it ከበዚያ ንጀምር ለንቀነ ዛዕባ ኤርትራ ብዙሕ ንዝዝረብ ዘሎ ዚያስ ከስምዑ ለይ موت يا بايدي كاس قدم جميل عن عزبومي شعرات موت يا نعوم اي فتواني سلازي تاخذوا لهم بقى وسيتكم عليكم وانچاناتكم يا تعرف خافتوا لحد يرتاو جمر كيقبر مرق بقى اي فتوني مسعرات بهذا ነገር دس ጦርነት ከይተልዕልና በጾም ደፋሕ ከይተብሉልና ዋ ጾም ደፋሕ ከይተብሉልና ኤርትራውያን ፈሚሶም ኤርትራውያን ቀይ كم تريو زلهم إيرتراويان كم زياد زربان تسمعهم بقى جيفت يوم زجبر على تيك توك لما هو كسل زي لناجن زاقوا لزيا كما ترى كما ما بزحتني إيرتراويان ساكندي دم جيمهم تتكيمهم لهم كم زلوا فلوتو I have no problem in the حرني إيرتراويان مقيسات الدرار لا no problem سب حسيو كاز الدرار زلوا سمعوا أجن إيرتراويان أما إيرتراويان عقم خمس زلوا متأمنة تغنكن بقى تسقع عمي وتكن كيرا ناديكو قلتن كو ملختي إيرتراويان فميسوم خي هيا إيرتراويان هفتي ممخي هيا إيرتراويان سوغيرم خي هيا إيرتراويان دحر عقم خمس لو تفلت هالي بقى تتسقعيو بقى بعد خني هم كنت بلا نزلخن بعد خني انت بلا نزلخن إيرتراويان هفتي ممخي تبلاني إشي إيرتراويان كيرهم خطبلاني إيشي معرخ انتزي أبديت ناي مقبر عاقم من دحر اللو ميلكن أمين كنا لهم تسقع أمه هيوتكن كيرا متاي قبرت بلان لخنعي كيرا كوي لكن أنا إنهم إذا نو فرس إذا تيك توك بحنسابنا نتكمل لا يربحني يتبلو نقر كل فتنو مچم تا سات بلو زلا زربا
መቸም ኤርትራውያን አወዳት በተሓደ ቅጭ እንዲዮም ደምጹልካ ግን ዝግበርካ የለን you cannot change this fact ስለዚህ እዚ ጽምዶ ኣብ ገለ ፖይንት ይስተረና ጥራይ ብሉ እዚ ጽምዶ እና ሓየለን ድሕሪ ኸይዱ ኣነ ስጋታት ኣለኒ ክሓበውን ኣይክልኒ ምክንያቱ ኢትዮጵያውያን ከምኡውን ተጋሩ እተን ደቂ ኣንስትዮ ይኹን እቲ ሕብረተሰብ ዘለዎ ኣቀራርባ ኣብ ሰባት ብፍላይ ድማ ድርቕ ዝበላ ኤርትራውያን ድሩቓት ኢና ከምዚ ብዙሕ ናይ ምልስላስ ባህሪ የብልና ኣብነት ክበኩም እየ እንታይ ንኽብል ኢለ እዛ ሰብ እዚኣ ኣነ ኣብ ቲክቶክ እንታይ ትሰርሕ ይፈልጣኒ ግን ከምዚ ቪድዮ ተቆሪፁ ግን ብዙሕ ግዜ ይመፀኒ ንኤርትራውያን ብዙሕ ግዜ እያ ተመጉስ ኤርትራውያን ድማ ሂወተይ ቀይሮም እያ ኤርትራውያን ኣወዳት ማለት እዩ እዚ ኤርትራውያን ኣወዳት ብፍላይ ድማ ንኤርትራ ንሃገር ዘኽብር ንኤርትራ ክብሪ ዝህብ ሰብ ተሪኦም ህያብ ክብኹሉ እዮም እዚ ኸ ክንጥንቀቕ ኣለና ሰባት ኩሎም ክጥቀሙልና ይኽእሉ እዮም ኣነ ሕጂ ነዛ ጓል እዚኣ ፐርሰናሊ ዛረባይ ኣለኹ ከምዛ ዝብለኩም እያ ንኤርትራውያን እናፀልኡ ንኤርትራውያን ናይ ሰይጣንን ናይ ሕማቕን እናሰብኹ ገንዘብ ዝእትዉ ሰባት እውን ኣለዉ ወላ እውን ኤርትራውያን ኮይኖም እየ ዝብለኩም ፎር ኤግዛምፕል ሎክ ኣት ዚስ ደንቀነ ዝወረ ዘሎ ማለት እዩ ኩዕሶ እግሪ ድሕሪ መጻረይ ዋንጫ ዓለም ኣፍሪካ ኣፍኮን ኣብ ደቡብ ኣፍሪካ ከም ዝኸብለሉ ተገሊጹ ብመሰረት ጸብጻብ BSN ስፖርትስ 7 ተጻወትቲ ሃገራዊ ጋንታ ኤርትራ ሃገሮም ንፈለማ እዋን ንምጻረይ ዙርያ 2027 ዋንጫ ኣፍሪካ ንምሕላፍ ከምዚ ዓይነት ዜና ብዙሕ ግዜ ትሰምዑ ኣለኹም መዓት ዜና ከምዚ ዝወፅእ ዘሎ ዋይ BBC ድዩ ገለገለካ ሕጂ በቃ ከገማድሕዎ ጀሚሮም ኣሎ ስለምንታይ ከምኡ ይኸውን ኣሎ እንድሕር ኢልና ድማ ምክንያቱ ጽቡቕ ናይ ኤርትራ ዜና ክገብርዎ ይደልዩን እዮም ሕማቕ ናይ ኤርትራ ግን ክሰምዖ ዝደሊ ሰብ ኣሎ is gonna sell ሕጂ ናይ ኤርትራውያን ክነግረኩም ዝደሊ እዚኣ ጽቡቕ ጌረ ከብርሃልኩም እየ እንተተኻይሉ ሎም ምሸት እውን ነዛ ቪድዮ ትሪኡ ኣለኹም ድሕሪ ዝተወሰነ ሰዓታት ዓብ ፕሮግራም ምስ ኣቶ ያሬድ ተስፋይ ክገብር ምዃነ እዩ እንድሕር ሰሊጡ ማለት እዩ ብዙሕ ሕቶታት ኣለኒ ብዙሕ ሕቶታት ናይ ህዝቢ ድማ ናባኹም ከቕርበ እየ ስለዚ ፕሊዝ መፂኹም ተኸታተሉና ምክንያቱ እቲ ጉዳይ ካብ ዘይተደልየ ማዕዝናት ይሕዝ ስለ ዘሎ መረዳእታናትና ድማ ክሰፍሕ ክፈል ኣለዎ እዚ ፀገም እዚ መጀመርያ ይኮነ ዘጋጥም ዘሎ ከምዚ ዓይነት ነገር እቲ ዝፈጠረልና ተፅዕኖ ኣብ ልዕሊ ኤርትራ ኣብ ልዕሊ ሽም ኤርትራ ኣብ ልዕሊ ባንዴራ ኣብ ልዕሊ ሃገራውነት ዝፈጠሮ ፀገም ድሮ ሕጂ እውን ንሪኦ ስለ ዘለና ነዚ ብኸመይ ክምክቶ ኣለና እንታይ ክግበር ኣሎ ብዛዕባ ክንርኢ ክንፍትን ኢና ግን ስለምንታይ ከምዚ ዓይነት ዜናታት ብብዝሒ ይዛረቡ ነዛ ዜና እዚኣ ጥራይ እናረኣኹ ሓደ ኢትዮጵያዊ እንታይ ኢሉ ነይሩ ቅድሚ ዝተወሰነ ኣዋርሕሲ ኣብ ዋሽንግተን ዲሲ ክልተ ጋንታታት ናይ ኢትዮጵያ ቡና ትበሃልን ጊዮርጊስ ትበሃልን ክጋጠሙ ኢሎም ስከዱ ክንደይ ካብኣቶም 7 ድዩ ወላ ልዕሊኡ ኣብ ኣሜሪካ ተሪፎም ዜና ግን ኣይኮኑን ንሶም just normal thing ሓደ ሰብ ዕድል ምስ ረኸበ ነቲ ዕድል ደልዩ ከለገለ ኸይድ ኖርማል እዩ ሃገራዊት ጋንታ ብሰንክሱ ትፀወታ ገዲፋቶ ገለመለ እያ ኦፍኮርስ ናይ ኤርትራ ወላ ንሽተይ ነገር ተገይሩ ዓብ ዜና እዩ ሓደ እቲ ሚድያ ዝፈቱ ህዝቢ ኣለና ዜና ዝፈቱ ህዝቢ ኣለና ድሓር ድማ ሓያል ዝኾነ በቃ ሕማቕ ናይ ኤርትራ ካበይ ክረክብ ዝብል ተቃዋማይ ድማ ኣሎ ብኤርትራ ናይ ኤርትራ ሲ ነፍሲ ወከፍ ኤርትራ ብሕማቕ እንተተፀዊዓ ዲሞክራሲ ዝመፃ ዘሎ ኮይኑ ዝስምዖ ሰብ ኣሎ ኣምና ሹር ዲሞክራሲ ይደሊ ዲ ሰብ ኣይደልን ኣይፈልጥን እየ ወይ እውን ሻዕብያ ምስተኣልየ ወይ እውን ህዝባ ግባር ምስተኣልየ ነታ ሃገር ከም ማሓድርያ ኢሉ ይሓስብ ዳ ይሓስብን ከማን ኣይፈልጥን እያ ምክንያቱ every damage that you're creating right now ሕጂ ትፈጥሮ ዘለኻ ዕንወት ንጎ ስልጣን ተተረኪብካ ናይ ስልጣን ሕልሚ እንተለካ ወይ እውን ሃገር ከተመሓድር በደል ተለካ ሓሊፉ ክፀንሐካ ሓደ ዓብይቲ ናይ ኤርትራ ፖለቲከኛ ሽሙ ይዘከርኩን ኣለኹ እንታይ ኢሉ ናይ ብሓቂ ፖለቲካ ናይ ኤርትራ ክትቀይሩ ተሓስቡ እንተለኹም ኣብ ኤርትራ ፅርግያ ከይግበር ወይ ፅርግያ ንኸይስራሕ ንኤውሮፓ ሕብረት ናብ ኤርትራ ፅርግያ ንኸይገብር ትኽልክሉ እንተለኹም ፅባሕ ንጎ እንታይ ዓይነት ሃገር ኢኹም ከተመሓድሩ ንሱ ካብ ቅኑዕ ንፖለቲካ ንዝሰርሕ ሰብ ይዛረብ ዘሎ ገለገሊኣ ግን እቲ ሕማቕ ምስራሕ ብራንድ ናታ እያ ድዩ ነው ገለ ሰባት ነዛ ሃገራዊት ጋንታ ናይ ኤርትራ ምስዓረት ዋው ናይ ብሓቂ ዝሕጉስ እንድሕሪ ኢሎም ኣንፈሎው ከም ዝገብርዎ ብሎክ ከም ዝገብርዎም አንሳብስክራይብ ከም ዝገብርዎም ስለምንታይ ብኣመና ኣሉታ ናይ ኤርትራ ስለ ዘቃነይዎም ነቶም ፈሎወርስ ናቶም ብዛዕባ ኤርትራ ንእሽተይ ፅብቕቲ እንተተዛሪቦም እቲ ናቶም ኦዲየንስ ብሎክ ይገብሮም ኣንፈሎው ይገብሮም to that extent ምስይጣን ናይ ኤርትራ ኣካል ናይ ኣጀንዳ ኮይኑ ተፈታዊ ቶክሾው ዝበሃል ኣብነት ብዛዕባ ኤርትራ ንእሽተይ ፅቡቕ እንተተዛሪቡ ፈሎወርስ ሉዝ ክገብር እዩ ስለምንታይ ንዓመታት ሙሉ ፕሮግራም ገይርዎም ኢና ኤርትራ ንክፀሉ ካልኦት ሚድያታት እውን ኣለውኩም ስለዚ ኢቭን ፅቡቕ ናይ ኤርትራ ምስ ኣጋጠመ ንኣብነት ንሳቶም ንኤርትራ ዝቃለሱ እንተነይሮም ነዚ ፅቡቕ እዚ ክትጥቀመሉ እዩ ዘለካ
ፅቡቅ ሃገራዊት ኤርትራ ትዕወት ኣላ ሽም ኤርትራ ላዕሊ ይመፃ ኣሎ ስለዚ ነቲ ከወዝናትካ ንላዕሊ ገፅካ ናብ ኤርትራውነት ዝኣምን ሰብ ይመፀካ ኣሎ ናይ ብሓቂ ፖለቲካ ክትቀይር ትደሊ ኮይንካ ሃገሩ ዝፈቱ ሰብ ወሲድካ እሞ ናብ ከምዚ ደይንወስዳ ከምዚ እንተንገብር ከናበልካ ራእይ ናትካ ክሸጠሉ እዩ ዝግባእካ ግን ኤርትራውነት ከም ዝፀልእ ትገብሮ ነታ ኣይገር ምስ ብልፅግና ኮይንካ ድማ ክትቃለስ ይደሊ ዕላማኻ ካልእ ስለ ዝኾነ እዩ ስለዚ ነዚ ጉዳይ እዚ ብዝሰፍሐ ክንዛረበሉ ክንፍትን ኢና ሶሪ ሓንቲ እናዊሐልኩም እዚ ጅግና ኤርትራዊ ድማ ዝሓየተ ኤርትራዊ ድማ ኢለ 6 ወር 4 ተገጣጢሙ ከምኡ የለን ሓነግ ኣቢሉ ጭፍጭፍ ከብለ ኢሉ ነይሩ ሄኖክ ዓንዳይ ዝበሃል ናሆም ዓንዳይ ዝበሃል ቤላ ገይሩ ተዓዊቱ ኣክሲጡ ከም ኤርትራዊ ዕዉት ስለ ዝኾነ ድማ ተዓዊቱ ወፅዩ we are very proud of you young man ኣምላኽ ሓግዝካ ኣጆኻ በሉልና ትሪእዎ ኣለኹም ነዛ ባንዴራ እንተሒዝካ ድማ ይትሰዓርን ኢኻ ገለ ማጂክ ኣለዋ ናይ ኤርትራውያን ድማ ነዛ ባንዴራ እንተሒዝካ ኣብ ኩሉ ሰፖርት ክገብሩ ኸዮም ኣጆኻ ቀፅል ክብሎ ይደሊ ናይ ብሓቂ ዝሕጉስ እዩ ብኩሉ ዓወታት ኢና ንረክብ ዘለና it's really beautiful ናበልኩና ኢሉ ማርስ ኣብዚ ጉዳይ ላይክ ምግባር ሼር ምግባር ሪኢቶኹምን ሓሳብኩም ናይ ትግደፉ ሪኢቶኹምን ሓሳብኩም ምግዳፍ ኣይትረስዑ ናይ ሎሚ ቪድዮ ኣብዚ ጉዳይ thank you وراسي حدري طلع مزاي زدفك عيلن